መርሓባ ኣሕዋተይ፣ በሉ ክንጅምር። ኦኬ፣ ብዛዕባ ዕዳ እዩ። ብዙሓት ክሳብ ሕጂ ዕዳ ከም ዝመፂኒ ወይ ልዕሊ ዓቕመይ መፂኒ ብዙሓት ይፅሕፉለይ። ብሓፂሩ ካብ ዝጅምር፣ ሓቂ ሓይሽ እዚኣ ኣርእስቲ ብዙሕ ግዜ እንደ ጠቒሰያ በብዓይነቱ፣ ያ፣ ክስታይ፣ ኣዞ፣ በብዓይነቱ ኣርእስቲ ገይረ፣ ኣይናይ ዕዳ እዩ ሓደገኛ፣ እንታይ ክትጥንቀቕ ኣለካ፣ ዕዳ እንተለካ እንታይ ክትገብር ኣለካ፣ ብዙሕ ነገር መቸም ግን ክሳብ ሕጂ ይመፃኒ ስለ ዝኾነ መሊሰ ከዓ ኣነ ሓደ ክልተ ቃላት ክብለኩም ይደሊ። ብዝያዳ ግን እንታይ ይሓተኩም፣ እቲ ፕሌይሊስት ናይ ኢንካሶ፣ ናይ ሹፋ፣ እሱ እንተትርእይዎ ሓጋዚ ይመስለኒ ማለት እዩ። እዚ ከዓ እንታይ እዩ? ቀዳማይ ነገር ኩሉ ግዜ ቅድሚ ሕጂ ከማን ከምኡ ሰብ ኮንታክት ገይርኒ ኣጋጣሚ ዕድል ገይሩ፣ ከማን ማለት ብፅቡቅ ተረዳዲእና ሰዲድለይ እንታይ ከም ዝኾነ፣ ዕዳ ናይ ብሓቂ እቲ ዕዳ ናትካ ድዩ? ኣብ ከምዚ ከማን ክንጥንቀቕ ኣለና። ኤክስትራ ቪድዮ ከማን ሰሪሐ ነይረ ናይቲ ሓደ ሰብ ከምኡ ምስ ረኸብና። ገሊኦም ኢንካሶ ካምፓኒስ ኢንካሶ ተባሂሎም፣ ናይ ብሓቂ ዘይኮነ ዕዳ ይሰዱልካ፣ ዘይናትካ ዕዳ ይሰዱልካ። ኣይናትካን እዩ ግን ይሰዱልካ። ናባኻ ጥራይ ከ ኣይኮኑን ዝሰድዎ፣ ናብ ብዙሓት እዮም ዝሰድዎ። ብዙሕ ግዜ ከዓ እንታይ እዮም ዝገብሩ? እቲ ሽም ናይ ወፃእተኛ ዝኾነ፣ እቲ ኣድራሻኻ ኩሉ ልክዕ እንድዩ፣ እቲ ዕዳ ዝገበርካዮ ከዓ ዘይከውን። ማለትኒ፣ እንታይ ነይሩ ኣይዝክሮን እየ ሕጂ፣ ግን ኣብቲ ቴሌግራም ከማን ለጢፈ ኣለኹ። እቲኣ ደብዳቤ ከማን እቲኦም ኮምፓኒ እዚ ከማን፣ ናትካ እንድሕር ዘይኮነ እቲ ዕዳ ክትፍትሾ ኣለካ። እንታይ እዩ እቲ ዕዳ ክርድኣካ ኣለዎ፣ ናይ ምንታይ እዩ? ብርከ ኣብ ከምዚ ከማን ከምዚ ዝብለኩም ዘለኹ ስርቂ እዩ ኣሎ። እንድሕር ቀልጢፍካ ፈሊጥካ እንታይ ከም ዝኾነ ቀልጢፍካ ከዓ ትፅሕፈሎም፣ እዚ ዕዳ ናተይ ኣይኮነን። ኣንሳይገ ከማን ክትገብር ትኽእል ኢኻ። ማለት፣ ኦ፣ ሶሪ፣ እንታይ ደኣ ነይሩ? ገለ፣ I don't know፣ ገለ ወዲቑ። ኣንሳይገ ክትገብር ትኽእል ኢኻ። ክተመልክቶ ትኽእል ኢኻ ናብ ፖሊስ ማለት እዩ፣ ክትነግሮም። ብዙሕ ግዜ ከማን ኦልሬዲ ኣብ ኢንተርኔት ኣብ ጉግል ትረኽቦ ኢኻ። ማለት እቲኣ፣ ኣብቲ ቴሌግራም ነጊረኩም ኣለኹ። እቲአን ቃላት እንድሕር ፅሒፍኩም በዓላ እቲኣ ጉግል ትነግረኩም እያ። ተጠንቀቑ፣ ከምዚ ዓይነት ደብዳቤ ናብ ብዙሓት ሰባት ይወፅእ ኣሎ። ሕጂ እንታይ እዮም ዝገብሩ? በቃ ንኣብነት፣ 100,000 ሰባት ይፅሕፉ ብኢሜይል፣ ብኢሜይል እዮም ዝፅሕፉ። ከማን ኢሜይል ወላ ሓደ ዋጋ የብሉን። ናይ ፖስጣ ይከፍሉ፣ ናይ ገለ ይከፍሉ። ሽዑኡ፣ እንዳን፣ ካብቲኦም 100,000 ሰባት እንድሕር፣ ያ፣ 1,000 ሰባት ጥራይ ከፊሎሞም ከማን እኹል እዩ። ከባቢ 300፣ 200 ዓብ ዕዳ ኣይኮነን፣ ግን የጠንቅቑኻ። ቀልጢፍካ እንድሕር ዘይከፍልካ ክንዲ ዝኸውን እዩ ገለ። መቸም ናይ ብሓቂ ናትካ ዕዳ ድዩ ኣይኮነን ክትፍትሾ ኣለካ። እንድሕር ርግፀኛ ኮይንካ ናይ ናትካ ሞባይል ወይ ዝኾነ ናይ ናትካ፣ ያ፣ ኣብዚ ከማን ሓውና ይፅሕፍ ኣሎ። ካብ ጆብ ሴንተር ኣነ ከምኡ መፂኒ ኤክስትራ ክፈልና ኢሎም። ኦኬ፣ ክትምርምሮ ኣለካ ናይ ብሓቂ ናይ ጆብ ሴንተር ድዩ? ያ፣ እዚኣ ከማን ፅብቕቲ ክስታይ ሓወይ። ናይ ጆብ ሴንተር ድዩ ናይ ኣኦካ ድዩ ኩሉ ግዜ ክትምርምሮ ኣለካ። ፐርከ ሓንሳ ሓንሳ ኣብ ካልእ ከማን ሓደ ሓውና ቅድሚ ሕጂ ክንደይ ሻብ ጠቂስዮ ኣለኹ ንዑ ከማን እቲ መጀመርያ ቲክቶክ ክጅምር ከለኹ እንታይ ኢለን፣ ኣብዚ መፂኡ ነይሩ፣ እዚ ላይፍ ማለት እዩ። ካብ መንግስቲ እንዳነበረስ ኣኦካ ክፈል ኢሎሞ። ሕጂ እንታይ ድዩ እንድሕር ፈሊጦም እቲ ሕጊ ከም ዘይትፈልጦ ይግድዱኻ እዮም። በቃ እስኻ ብዝከኣል መጠን ኣብ ዝፈልጦ ሰባት ክትሓትት ኣለካ መሊስካ ናይ ብሓቂ ከምኡ ድዩ? ስለዚ፣ ኣብ ከምዚ ከዓኒ እቲኦም ዝሕግዙ ትካላት ክትሓቱ ኣለኩም ወይ ድማ ሪሰርች ትገብር ኣብ ኢንተርኔት። ግን እቲ ቋንቋ እዩ ዘሸግረኩም መስለኒ ንዓይ። እንድሕር እቲ ቋንቋ ኣሸጊርኩም ከዓኒ ጥቓኹም ዘሎ ሰብ እዚኣ ነዚኣ ክንሓግዘኒ ወይ ኣብዚ ቲክቶክ ከማን ማለት ብዙሓት ስለ ዘለና ስኒ፣ ንብዙሓት በብዓይነቱ ሰባት እንድሕር ሓቲትካ ቀሊል እዩ። ኣነ ግን ከም ሓደ ሰብ ናይ ኩላትኩም ሕቶ ክምልስ በብሓደ ከቢድ እዩ። ስለዚ ከምቲ ቀደም ኣነ ማለት ቅድሚ እዚ ቲክቶክ ገለ ምጅማረይ ከማን ኣብ ጥቓይ ዘሎ ቀጻሊ ዝሓተተኒ ይምልስ ነይረ። ሕጂ ግን ምዚ ቲክቶክ ኣይከውን እዩ፣ ከቢድ እዩ ንዓይ። ቲክቶክ እንዳገበርካ፣ ዩቲዩብ እንዳገበርካ፣ መሊስካ ከዓ ንተወሳኺ das ist schwer። ስለዚ እዚ ክብለኩም ዝደሊ፣ እዚ ከዓ ብጌጋ ኣይትረድኡኒ። ገሊኹም ብጌጋ እንዲኹም ትርድኡኒ ይፈልጥ እየ። ብጌጋ ተረዲእኹም ከዓ ትጸልኡኒ፣ ግን ኣይትጽልኡኒ ክብለኩም ይደሊ ኣብ እግሪ መገደይ። ኣይከኣልን እዩ፣ ኣይከኣልን እዩ። ኣነ ጥራይ እቲ ሕቶታት ብብዝሒ እንድሕር መጺእኒ ከምዚ ገይረ ክነግረኩም ይደሊ። ስለዚ እቲ ዕዳ ቀዳማይ ነገር ናትካ ድዩ ኣይናትካን እዩ። ናትካ እንድሕር ኮይኑ ኸ ይግብኦም ድዩ ኣይግብኦም ድዩ? ከምዚ ሕጂ ናይ ኣኦካ ዝበልኩም መንግስቲ ይኹን እምበር፣ እሱ ካብ መንግስቲ፣ ካብ ጆብ ሰንዳ እንዳኸፈልዎ ድሕሪ ክንደይ ኣኦካ መሊሳስ ንዓና ክንድዚ ትእውደና ኢኻ ክብልዎስ ኣይፍቀደሎም እዩ። እዚ ሕጂ እንድዒ ድሕሪኡ ኣይተመለሰንን ኣይፍቀደልካን እዩ። ከማን እቲ ድሮ ዝኸፈልካ ክትመልሶ ትኽእል ኢኻ። ከምኡ እዩ። እንድሕር ዘይምልከቶም ኮይኑ እቲ ገንዘብ ክትመልሶ ትኽእል ኢኻ ኢለዮ፣ ግን መልሲ የለን። መልሲ ኣይሃበንን። መሊሰ ከማን ፅሒፈሉ፣ ብርኪ ኣነ ከማን ክፈልጥ ደልየ እንታይ ወዲእዎ ዶ ይኸውን፣ እንታይ ገይሩ ይኸውን፣ ፅሒፈሉ ኣይተመለሰንን። ኤኒወይ፣ ነዊሑ ገይሩ ሕጂ ከማን፣ እዚ ከዓ ኣሎ ማለት እዩ። ስለዚ፣ እቲ መንግስቲ ከማን ስኒ ኩሉ ግዜ እቲ ናይ መንግስቲ ኮይኑ ስኒ ኩሉ ግዜ ልክዕ ማለት ኣይኮነን፣ ክትሓትት ኣለካ። ኣብዚ ከምዚ ኢታት ከዓኒ እንድሕር ያ ሬሹት ኣለካ ፅቡቅ እዩ። ሬሹት፣ እዚ ማለት ናይ ግድን ግበሩ ኣይብለኩም እየ። ሬሹት እንድሕር ኣለካ ኣብ ከምዚ ኢታት ብጣዕሚ ፅቡቅ እዩ። እንድሕር ከምኡ ዘይብልካ ከዓኒ ስለምንታይ ሬሹት ዘድልየካ ከዓ ካልእ ቪድዮ፣ ነዋሕ ቪድዮ ፅፍፍቲ ሰሪሐ ኣለኹ፣ ኣብኡ ረኣይዋ። መዓስ እዩ ዘድልየካ፣ መዓስ እዩ ዘየድልየካ፣ ኣንፃር መንግስቲ እንድሕር ኮይኑ ከማን፣ ያ ከድልየካ ይኽእል እዩ። እንድሕር ካብ መንግስቲ ትነብር ኮይንካ ግን ከዓ ባዕልኻ፣ ቤራቱን ይደልየ ኢልካ እሳቶም ከም ዝኸፍሉልካ ክትገብር ትኽእል ኢኻ። ግን ኣንፈት የድልየካ እዩ ማለት ስኒ ቁሩብ ክትፈልጥ ኣለካ። እንድሕር ናይ ብሓቂ ዕዳ ኮይኑ ስቕ ኢልካ ጠበቓ ክትሕዝ ከማን ፅቡቕ ኣይኮነን። ወይ ድማ ናብዚኦም ካሪታስ ትኸይድ፣ ናብዚኦም ዲያኮኒ። ግን ሓቂ ሓይሽ ኣብ ከምኡ ከማን ኩሉ ግዜ እሳቶም ከማን ኩሉ ሙሉእ ኣፍልጦ ኣለዎም ማለት ኣይኮነን። ኩላቶም ኣብኡ ዝሰርሑ ናይ ኩሉ፣ እሱ ኣነ ኣስተብሂለ ማለት እዩ። ኩሉ ግዜ ስኒ ብሉፃት፣ ናይ ሕጊ ሰራሕተኛታት ኣይኮኑን እሳቶም። እቲ ጀርመን እዮም ዝኽእሉ፣ ፎርሙላ እዮም ፅቡቕ ምሳኻ ዝመልእዎ እምበር ውሱን ክሳብ ውሱን ጉዳያት ክገብርዎ ይኽእሉ እዮም። ከምዚ ናይ ሕጊ ገለ ግን ኣፍልጦ ብዙሕ ዘለዎም ስኒ ውሑዳት እዮም፣ ውሑዳት እዮም፣ ኩሎም ኣይኮኑን። በርከ ኣይተምሃርዎን። ካብ ኩሉ ከዓ ተገዳስነት እንድዒ ክሳብ ክንደይ ኣለዎም ምሻለኩም። ስለዚ፣ ካሪታስ ማለት ኩሉ ይፈልጥዎ ማለት ኣይኮነን። ሕጂ ኣብ ከምዚኢታት ኣነ እንታይ ይሕብረኩም፣ ስለ ዘይትፈልጥ መን እዩ ናይ ብሓቂ ኣፍልጦ ዘለዎ ወይ ዘይብሉ፣ እስኻ እንድሕር ወላ ሓደ ኣፍልጦ ዘይብልካ፣ ወላ ሓደ ኣንፈት ዘይብልካ፣ ናብ በብዓይነቱ ትካላት ሓቲትካ ናይ ኩላቶም ናይ ሓደ ሓቲትካስ ንሓደ ኣይትእመን ክብለካ ጥራይ ዝኽእል። በርከ ወላ ማለትኒ፣ እቲ ቋንቋ ፈሊጡ ማለት ሕጊ ፈሊጡ ማለት ኣይኮነን። ወዳ ኣብዚ ነዊሕ ገይሩ ማለት ወዲ ዓድና እንድሕር ኮይኑ ከማን ኩሉ ሕጊ ይፈልጥ ማለት ኣይኮነን። ስለዚ፣ በብዓይነቱ ሰባት ናይ ግድን ክትሓትት ኣለካ፣ ወይ ድማ ጠበቓ ባዕለይ ክኸፊልካ ቤራቱንግስተርሚን ጌርካ ከምዝን ከምዝን ኣነስ እዚ ዕዳ ኣይተረድኣንን ኢልካ ክትሓትት ትኽእል ኢኻ። ወይ ድማ ሓንቲ ፅብቕቲ ከማን ፈብራውኻ ሴንትራለ፣ እዚኦም ፈብራውኻ ሴንትራለ ሕጂ እንታይ ኣለዎም ንሳቶም ከዓኒ፣ ናይ ከምኡ ባዕልኻ ትኸፍል ኢኻ፣ ግን ብጣዕሚ ውሑድ እዩ። 20 ቅርሺ፣ 30 ቅርሺ ካብ ከተማ ናብ ከተማ ይቀያየር እንድዩ ስኢታት። ኣብ ከምኡ ከማን፣ ደስ ይብለካ ማለት እዩ። ክስታይ ጠበቓ ኣለዎም። ግን ፍርቂ ሰዓት ድዩ 20 ደቂቕ ብ30 ቅርሺ ገለ የማኽሩኻ እዮም። እሱ ከማን ፅቡቅ እዩ። በርከስ ጠበቓ፣ ናይ ብሓቂ ጠበቓ እዩ እሱ፣ ግን ብሕሱር። በርከ ፈብራውኻ ሴንትራል ከማን ትካል ብናይ መንግስቲ ትኽፈል እያ፣ ካብቲ ናትና ቀረፅ እያ ትኽፈል። ግን ጠበቓ ስለ ዝኾነ ከዓኒ ቁሩብ ክትከፍሎ ኣለካ። ግን ብጠቕላላ ስኒ ብመንግስቲ ከማን ይኽፈሉ እዮም ንሳቶም። ኣብ ዝዓቢ ከተማታት እቲኦም ፈብራውኻ ሴንትራል ከማን፣ ቴርሚን ምስ ሓደ፣ ጠበቓ ደልየ ክትብል ትኽእል ኢኻ። እዚኣ ከዓኒ ኣብ ካልእ ቪድዮ ገሊፀ ኣለኹ ቀደም መጀመርያ፣ ግን ኣይትርእይዎን ኢኹም። ስለዚ መሊሰ ይደጋግሞ ኣለኹ። እሱ፣ ፈብራውኻ ሴንትራል ኸይድካ ኣብ ዝኾነ ዓቢ ከተማ ኣለዉ። እንድሕር ኣብቲ ኣብ ገጠር ናትካ ዘየለዉ፣ ኣብቲ ጥቓኻ ዘሎ ዓቢ ከተማ ትድውለሎም ቅድም፣ ከምዝን ከምዝን ፀገም ኣለኒ፣ ሓደ ቴርሚን፣ ጠበቓ ኣለዎም ድዩ የብሎምን? ከማን እቲ ጠበቓ መዓልታዊ ኣይኮነን፣ ቴርሚን የድልየካ እዩ፣ ውሱን ሰዓታት እዮም ዘለዉ። ምስ ሓደ ጠበቓ ክማኸር ደልየ። ሽዑ እስኻ ብዘይ ኮለል ከይበልካ፣ በርከ እዚኦም ናይ ካሪታስ ብዙሕ ግዜ እንታይ ኣስተብሂለሎም፣ ያ ክትከፍሎ ኣለካ፣ ራትን ሳሎን ጥራይ ግበር፣ ሳሎን ፕላን ጥራይ ግበር እዮም ዝብሉካ እምበር፣ ካብቲ ዕዳ ከውፁኻ ገለ ኣይፅዕሩን እዮም። በርከ ኣፍልጦ የብሎም ብሓፂሩ። በዓል ካሪታስ ዝያዳ ንፎርሙላ ክመልኡልካ ወይ ከምዚ ንኣሽቱ ነገራት ምሻለኩም፣ ከምዚ ኖርማል ቋንቋ፣ ኣብቲ ቋንቋ ዘሸግረካ ከም ሓገዝቲ እዮም እምበር፣ ከምዚ ኩሉ እቲ ናትካ ኬስ ብዓቢኡ ክሕዝዎ ብዓቢ ብዙሕ ኣይክእሉን እዮም። መብዛሕቶም ስኒ ብዙሕ ክስታይ የብሎምን፣ ከምቲ ኣነ ዘስተብሃልኩሎም ማለት እዩ፣ ከምቲ ካብ ኣሕዋትና ዝኸድዎም ገለ። ኡንዳን ተገዳስነት ናቶም ከዓኒ ኣገዳሲ። ፐርከ ንዕኦም እንታይ ድዩ ኣገዳሲ? እቲ ቆፀራ ምስኦም ክትገብር እዩ። ፐርከ ንሳቶም እቲ ቆፀራ ከዓኒ ከመዝግብዎ ኣለዎም። ኤቭሪ፣ ያ፣ ወርሓዊ ክንደይ ቆፀራ ንክንደይ ሰብ ሓጊዞም ኢሎም ከምዚ ሪፖርት ክህቡ ኣለዎም። ፐርከ መንግስቲ እያ ትኸፍሎም ንዕኦም ከማን፣ ተረዲኹምኒ? ኣብቲ ቆፀራ ግን ንዓኻ ሓጊዞምኻ ድዮም ኣይሓገዙኻን ብኸምኡ ይኮኑን ዝኽፈሉ። በቃ እስኻ መፂኻ ቆፀራ ነይርካ፣ ስለዚ ሰዓታቶም በሊዕኻዮኻ፣ ስለዚ በቃ፣ እቲ ስርሖም ሰሪሖም ማለት እዩ ብሓፂሩ፣ ተረዲኹምኒ? እዚኦም፣ ወይ ድማ ሹልድና በቃቱን ከዓ ዝበሃሉ ኣለዉ። እሳቶም ከማን ናይ መንግስቲ እዮም። እሳቶም ከማን ይሕሹ ካብ ካሪታስ። በርከ፣ ካሪታስ፣ ኣብ ገሊኡ ዓቢ ከተማታት ንዕኦም ከማን ሹልድና በቃቱን ኣለዎም። በርከ እቲ ናይ ብሓቂ እቲ ኣርእስትታት ናይ ዕዳ ዝፈልጡ። ኣብ ገሊኦም ንኣሽቱ ከተማታት ወይ ንኣሽቱ ገጠር ግን ካሪታስ እንድሕር ኣለዉ፣ ከምዚ ናይ ሹልድና በቃቱን ናይ ግድን የብሎምን። ግን ንበይኖም ካልኦት ትካላት ሹልድና በቃቱን ኣለዉ። እሳቶም ከዓ ዕዳን ልዕሊ ዓቕምኻ እንድሕር ኮይኑ ዘማኽሩኻ ብጥርሑ ማለት እዮም። ብጥርሑ ዘማኽሩኻ ኣለዉ። ከፊልካ፣ ዘማኽሩኻ ከዓ ኣለዉ፣ ፕራይቨት ማለት እዩ። እሳቶም ግን፣ ቅድሚ ናብኦም ምኻድካ ስቕ ኢልካ ቆፀራ ጌርካ፣ ኣይትማኸር። በርከ እሳቶም ከማን ሓንሳ ሓንሳ ክቡር እዮም። በርከ እቲ ፀገም ከዓኒ ንሓደ ሰብ ኣብ ዕዳ ዘሎስ መሊስካ ክንዲ ዝኽፈል ክትብሎ ከለኻ፣ ኣሸጋሪ እዩ። ስለዚ እስኻ ስለ ገንዘብ ዝጎደለካ ወይ ዝሓፀረካ ኢኻ ናብኦም ትደሊ ዘለኻ ኖ፣ ወይ መስልካ ክትፈልጥ እንድሕር ናብ፣ ግን እሳቶም ሕጂ፣ ከማን ነዚኦም ሹልና በቃቱን ክትከይድ ከለኻ ከዓ ናይ መንግስቲ እንድሕር ዘይኮኑ ኣብ ኢንተርኔት ቅድም ረኣይኻ። ኩሉ ግዜ እንታይ ድዩ ኣሕዋተይ መሲልኩም? ሓኪም ድዩ፣ ጠበቓ ድዩ፣ ሹልና በቃቱን ድዮም ኩላቶም፣ ወይ እዚኦም ፋሹለ፣ ኩሉ ሰብ በቃ ዝያዳ ክስታይ እዩ። ከምዚ ብዙሕ ግዜ፣ ክትጥንቀቕ ኣለካ። ኣብቲ ኢንተርኔት ዘሎ ቅድም ክትፍትሽ ኣለካ ወይ ካልእ ሰብ ተመክሮ ኣለዎም ድዩ ምስኦም ብሕልፊ ክትከፍሎም እንድሕር ኮይንካ ክሳብ ክንደይ እዮም ናይ ብሓቂ፣ ተገዲሶም ዝሕግዙኻ ወይ በቃ ንገንዘቦም ኢሎም እዮም፣ ጥራይ ከም ክላየንት ዝደልዩኻ፣ ተረዲኹኒ? በርከ ብዙሕ ግዜ ከምኡ ፀገም ኣሎ። ኣብ ጠበቓታት ከማን ኣነ ንባዕለይ ኣጓኒፍኒ ኣሎ። በቃ ብጌጋ ብሰብ ሰሚዐ እየ ከማን ከይደዮም እምበር ኣነ ኩሉ ግዜ ይፍትሽ እየ፣ ግን ሰብ ስለ፣ ኦ፣ እዚ ንፉዕ ገለ ነቲ ሰብ ኣሚነ እየ ከምኡ ገይረ። ግን ሓቂ ሓይሽ፣ ኣነ ክሳብ ሕጂ ዝተዓወትኩሉ ናይ ጠበቓ ጉዳያት ባዕለይ ፈትሸ ኣብ ጉግል ገለ ሰብ ዝበለኒ ዘይኮነስ ኣብ ጉግል ፈትሸ ናቱ ሪሰርች ገይረ ብኸምኡ ዝያዳ፣ በርከ ኣብኡ ከማን ድሮ ኣንፈት ትረክብ ኢኻ ክሳብ ክንደይ እዩ ቁኑዕ እቲ ሰብ። ሕጂ፣ ኡንዳን፣ ያ፣ በቃ፣ ሹልና በቃቱን ኢለኩም ፈርብራውኸርዘንትራለ፣ und überhaupt ከዓኒ ኣሕዋተይ እንታይ ድዩ ኣገዳሲ ከዓኒ ኩሉ ግዜ ዝኾነ ሬሽኑንግ እንድሕር መፂካ እንድሕር ዓቕምኻ ዘይኮነ ቀልጢፍካ ኮንታክት ግበር ምስቲኦም፣ ዕዳ ኣለካ ዝብሉኻ ዘለዉ። እንድሕር ዛሉንግስፕላን ጌርካ ናይ ብሓቂ ኣነስ ድልየት ኣለኒ ክኸፍሎ ግን በዚሕኒ ክንድዚ ኣብ ክንድዚ ኣዋርሕ ምቐሉለይ ገለ እንድሕር ኢልካዮም፣ ይሕግዙኻ እዮም። ስለምንታይ እሳቶም ዝያዳ እቲ ዕዳ ክዕፀው እዮም ዝደልይዎ ኣብ ክንዲ ካብ ኢንካሶ ከይኣተዎ ከሎ። ኣብ ኢንካሶ እንድሕር ኣትዩ ግን ናትካ ሹፋ ከበላሽዎ እዩ። ኣብ ኢንካሶ እንድሕር ኣትዩ ዝያዳ፣ ብውሕዱ 80 ቅርሺ ክሳብ 100 ቅርሺ ዝያዳ ካብ መጀመርያ ክትከፍል ኢኻ። 60 ቅርሺ እንድሕር ነይራ፣ ወላ 80 እንድሕር ነይራ ልዕሊኡ 80 ክትከውን እያ። ተረዲኹምኒ? ስለዚ 160 ክትከውን እያ። ኣሎራ፣ ወላ ሓደ ኣይሕግዘካን እዩ። ስለዚ ኣቐዲምካ ቮዳፎን ድዩ ዋትኤቨር ዝኾነ ትካል እንድሕር ኮይኖም ናብኦም እንድሕር ቀልጢፍካ ፅሒፍካሎም ብፅሑፍ ከዓ ክትሕዞ ኣለካ ዝኢታት ዳን፣ መብዛሕትኡ ግዜ ኦኬ ይብሉኻ እዮም። ኖኖ ዝብሉ ስን ዳርጋ የለውን። ፐርከ እሳቶም ከማን ናብ ኢንካሶ፣ ከመዝግቡኻ ኣይደልዩን እዮም። ንዕኦም ከማን ክሳራ እዩ። ናብ ኢንካሶ ከመዝግቡኻ ከለዉ፣ ኩሉ ግዜ፣ ያ፣ ኣብ ካልእ ቪድዮ ገሊፀ እንዴ፣ ከምዚ ንዕኦም ከማን ስን ክሳራ ኣለዎም። 20% ድዩ 10% ነናቶም ኮንትራት እንድዩ ዘለዎም ብምሉኡ ኣይረኽብዎን እዮም። ፐርከ እቲ ኢንካሶ እዩ ሽዑ ዝረኽቦ ብሓፂሩ። ስለዚ ንዕኦም ብኸምኡ እዮም ከዓ ነዊሕ ብሕጋዊ መገዲ ከማን ቀልጢፎም ናብ ኢንካሶ ክሰድዎ ኣይፍቀደሎም እዩ። ቅድሚኡ፣ ሰለስተ ግዜ ድዮም ገለ፣ ያ፣ ክልተ ግዜ ድዮም፣ I don't know፣ እቲ ሕጊ ኣብ ከምዚ ከይጋገይ እምበር ቀደም ሰለስተ ግዜ እዮም ዘጠንቅቑኻ ነይሮም። ሕጂ ግን ተቐይሩ ከማን ከይኸውን ከምኡ ዝሰምዓኹ ኮይኑ ይስምዓኒ ኣሎ። ሶ፣ ከጠንቅቑኻ ኣለዎም፣ ማኑን ክሰዱልካ ኣለዎም። Erste Mahnung, zweite Mahnung ድሕሪኡ እዮም ክስታይ ክገብርዎ ዝፍቀደሎም። ቅድሚኡ ከዓ ሬሽኑንግ ሰዲዶም ደውልካ ኣለዉ። ድሕሪኡ ሽዑኡ ናብ ኢንካሶ ይሰድዎ ማለት እዩ። And፣ ግን ንሳም ንባዕሎም ስኒ ቀልጢፍካ ኣብ መንጎ ክልቴኻ ክዓፅዎ እዮም ዝደልዩ። ካብ ኩሉ ከዓኒ ምስቲ ዓሚል ናቶም ስለ ዝኾንካ ከዓ ስኒ ተሓራሪቕካ ክትፈላለዩ ከማን ስኒ ኣይትደሊን ኢኻ። ስለዚ ስኒ፣ ብዙሕ ግዜ ኣብ ከምዚ ኣሕዋትና ዕዳ ዝኣትዉ እኳ ኣድራሻ ምስ ቀየሩ እንድዩ፣ ኣብ ካልእ ቪድዮ ከማን ንስኢታት ገሊፀዮ ኣለኹ። And then፣ ያ፣ ካልእ 10፣ እዚ፣ ካልእ ከዓኒ መወዳእታ ኣብ እግሪ መገዲ ክብለኩም ዝደሊ፣ እቲኦም ትፈልጡኒ ትፈልጥዎ ኢኹም፣ እቲኦም ዘይትፈልጡኒ ከዓ ምናልባት እዚኣ ሎቶሪ መሊሰ ሰቒለ ኣለኹ። ኣነ ወርሓዊ እንደ ዝሰቕላ ናትኩም፣ ምርጫ እዩ። ትደልይዎ ዲኹም ኣይትደልይዎን፣ ክትፃወቱ ዲኹም ኣይትፃወቱን፣ ብነፃ እዩ። ወላ ሓደ ዘፍርሕ የለን። ኣብቲ ቪድዮ ብዝያዳ ገሊፀዮ ኣለኹ። እዚ ሕጂ እዝን እዝን ክብል ኣይደልን እየ። ትሕቲ መንግስቲ እንድሕር ኮንካ ከማን ከመይ ከም ዝኾነ ኩሉ ኣብቲ ቪድዮ ገሊፀዮ ኣለኹ። ያ፣ ቅድሚ ዓሚ እየ ሰሪሐዮ ከማን እቲ ቪድዮ። ኣብኡ ሕጂ ብዙሓት ደስ ይብሎም፣ ገሊኦም ግን ከዓ ብጌጋ ይርድእዎ። ሕጂ እንታይ ክብለኩም ዝደሊ ኣብ እግሪ መገዲ ኣብኡ ከማን ስኒ ወርሓዊ ክትፍትን ትኽእል ኢኻ። መን ይፈልጥ 12,000 ክትስዕር ትኽእል ትኸውን። በርከ ወርሓዊ ክሳብ 25 26 እዮም ዝስዕሩ። ኣብ ፌስቡክ ወዳ ኣብ ዩቲዩብ ከማን ኩሉ ግዜ የርእይዎ እዮም መን ከም ዝሰዓረ ላይፍ የምፅዎ እዮም። ከመይ ገይሮም እቲ ክስታይ እቲ ሎተሪ ከም ዝገብርዎ፣ ሓቂ እዩ በቃ ብሓፂሩ። ወላ ሓደ ኣነ ከዓ ሓቂ ዘይኮነ ከምፃልኩም ኣይደልን እየ። ፎሎዋ ኢለ ከዓ ዝገብሮ ነገር የለን። ስለዚ ብዙሕ ሰብ ግን I don't know እቲ ፅቡቅ ዝሓሰብካ ብጌጋ ይርድኦ ዘይከውን ኮመንት ኣብኡ ይፀንሓኒ። ዘየድሊ ካብ ኩሉ እንድሕር ዘይተኣምነሉ ኮንካ ትሓድጎ። ግን ከምዚ ሓሲብኪ ኺ ፎሎዋ ደሊኺ ዶ ገለ ዶ? ዋ፣ ኣነ፣ ያ፣ ኣነ ንባዕለይ ይፃወት እየ። ንዓኹም ከዓኒ ጃስት ይነግረኩም ኣለኹም። ናትኩም ጉዳይ እዩ። ግን እንድሕር ተፃወትኩም፣ እንድሕር ዘይተፃወትካ ፅቡቅ፣ እንድሕር ተፃወትካ ከዓ ፅቡቅ፣ ናትካ ምርጫ እዩ። ግን እቲ ኔጋቲቭ ኣተሓሳስባ ንሕደጎ። ከምዚ ሓሲብክስ ከምዚ ትገብሪ ኣለኺ፣ ፎሎዋ ደሊኽስ ከምዚ፣ ዋ፣ እሞ እንታይ ኣለዎ ድዩ ፅቡቅ እንድሕር ገይረልኩም? እንታይ ኣሎ ከምዚ ኣሎ፣ ኣነ ከማን ይፃወት ኣለኹ እኳ እየ ዝብለኩም ዘለኹ። ተፃወቱ እሞ ፎሎ በሉኒ ይብለኩም እየ ዘለኹ። ተረዲኹምኒ? ስለ ወዳ፣ እንድሕር እዚ ተፃወትኩም ጥራይ ኢኹም ፎሎ፣ I don't know። መቸም እቲ ክስታይ እቲ ዘረባ ከማን ኣይርድኣኒ ንዓይ። ናትካ ምርጫ እዩ። ዝኾነ ቪድዮ ከዓ ትሪኦ ዲኻ ኣይትሪኦን ዲኻ ናትካ ምርጫ እዩ። ይጠቕመካ ድዩ ኣይጠቕመካን ናትካ ምርጫ እዩ። ስለዚ ስኒ ከምዚ ሓሲብኪ፣ ከምዚ ትገብሪ ኣለኺ፣ ከምዚ ፈጢርኪ፣ ከምዚ፣ መሲልኪ ናይ ኣይሰርሕን እዩ። እዚ ምሳይ ብሓፂሩ፣ በርከ እዚኣ ሎተሪ ኩሉ ግዜ ኣዞ፣ ያ፣ ብውሕዱስ ሓደ ዘይጥዑይ ገለ ኮመንት ይሓድገላ እዩ። ግን ቅድሚ ሕጂ እኳ ብሎክ ይገብሮም ነይረ፣ ሕጂ ግን ሓዲገዮ ከማን እሱ፣ ሰልችኒ ምሻለኩም። ከምዚ እቲ፣ I don't know፣ ንፅቡቅ ዝሓሰብካ ከምኡ ክትሰምዕ ከለኻስ ይገርመኒ ብሓፂሩ። Anyway፣ und dann፣ መወዳእታ ከዓኒ፣ እዚ ናይ 49 ኦይሮ ቲኬት ኣሎ ብጀርመን ምሽ፣ ሓቀይ። ስለዚ ብዙሓት ቅድሚ ሕጂ እንታይ ኢልኩምኒ ነይርኩም? ክንዲ ግን ገይረስ ይወስዱለይ ኣለዉ፣ ክንዲ ግን ገይረስ ይወስዱለይ ኣለዉ። ቅድሚ ሕጂ ብዙሓት ከምኡ ኢልኩምኒ። ኣጋጣሚ ከዓነ ኣብዚ ቀረባ ግዜ እዚ ኣብ ጥቓና ወይ ኣብ ገዛና ከምኡ ተፈፂሙ። ሕጂ፣ ናይ ከምኡ ሓበሬታ ዝያዳ እንድሕር ደሊኹም ንገሩኒ እሞኒ፣ ወዳ ሕጂ ክነግረኩም እዮም እሞኒ፣ ኣብዚኣ ቪድዮ እዚኣ ወዳ ኤክስትራ ቪድዮ ስርሕ እንድሕር ኢልኩም ከማን መሊሰ ንእሽተይ ክሰርሕ ክእል እየ። እንታይ እዩ፣ ድሕሪ ክንደይ ኣዋርሕ ሽዑ፣ እቲ ኣገዳሲ ብፅሑፍ እንድሕር ሰዲድካሎም፣ እቲኣ ብፅሑፍ እያ፣ ግልቲግ። እሳ ሕጂ፣ ያ ብፅሑፍ ሰዲድካልና ግን ኣይረኣናዮን ኣይበፅሓናን ዝበሃል ነገር የለን። በቲኣ ኣድራሽኦም ልክዕ እንድሕር ሰዲድካሎም ብኢሜይል ብሕልፊ፣ ብኢሜይል እንድሕር ኮይኑ ኢሜይል ከም ዝሰደድካሎም ክህልወካ ኣለዎ፣ ቤቫይስ ማለት እዩ፣ መረጋገፂ። And፣ ብፖስጣ እንድሕር ኮይኑ ከዓኒ ዝኾነ ክስታይ የድልየካ እዩ ማለት እዩ፣ ከም ዝሰደድካዮ። ሕጂ ከምኡ ሽግር እንድሕር ኣለኩም ፀሓፉለይ እሞ መሊስኩም ሽዑ ወይ ሕቶ እንድሕር ኣለኩም፣ ሓቂ ሓይሽ ኣብ ከምኡ፣ ስለ ብዙሕ ስራሕ ዘለዎም እቲ ናይ ዶይቸ ባን ብሕልፊ እንድሕር ኮይንካ ናይ ዶይቸ ባን በብዓይነቱ እንድዩ እቲ ቲኬት ክትገዝኦ ትኽእል፣ 49 ኦይሮ ቲኬት፣ ይመልሱልካ እዮም፣ ይመልሱልካ እዮም። ዝበለፀ ግን ብሕጂ ክንዲ ግን እንድሕር ትገብር ኮይንካ፣ በጃኹም ክስታይ ግበሩ ኢኹም። ፎሎ በሉኒ ትብል ኣላ ኣብዚ ሓፍትና፣ ፎሎ በልዋ ወይ ወዲ ድዩ ጓል እንድዒ። ዝበለፀ ግን ክንዲ ግን ክትገብሮ እንድሕር ደሊኻ ሓንቲ፣ ኣላ ኣብኣ እሳ ክትጥውቕ ኣሕሸካ። ፐርከ ክሳብ ዕለት 10፣ እንድሕር ጌርካዮ ሕጂ ክሳብ ዕለት 10 ወርሒ 3 ካብ ኣፕሪል ክትከፍል የብልካን ማለት እዩ ኣሕዋተይ። እዚኣ ክብለኩም ይደሊ። እንድሕር ዝያዳ ሓበሬታ ደሊኹም እዚኣ ቪድዮ ከዓ ሕጂ ሚክስ ኣፕ ከይትኸውን እንደ ፈሪሐ፣ ንገሩኒ ኢኹም እሞኒ ድማ፣ wie gesagt፣ ብኢሜይል እንድሕር ሰዲድካ ኩሉ ክመልሱልካ ኣለዎም፣ ኩሉ ክመልሱልካ ኣለዎም። ብናቶም ጌጋ እንድሕር ይወስዱ ነይሮም። ሕጂ እንታይ ኣስተብሂለ ድሕሪኡ ከማን ደው ኢለሎም እንዴ፣ በርከ በቲ ናይ ገዛና ከማን ከምኡ ዝተፈጸመ ናተይ ኣይኮን ነይሩ፣ ናይ ገዛና ማለት እዩ። ሕጂ ብሓፂሩ፣ በቃ ናይ ክንደይ ኣዋርሒ ዝወሰዱሎም፣ ክመልሱልና እዮም ማለት እዩ። ናይ ካይን ፕሮብሌም ናትና ስራሕ በዚሕና ጥራይ እምበር ኩሉ ክንመልሰልኩም ኢና። ብሓፂሩ እዚ ብዙሕ ወሲዶም ማለት እዩ። እዚ ኩሉ ኣዋርሕ፣ ኩሉ ክምለሰልና እዩ። እቲኣ ኢሜይል ስለ ዘላትና፣ እቲኣ ኢሜይል እንተዘይትህልወና፣ ድማ ኢሜይል ምስ ሰደድናሎም ከኣባ፣ ብሽቴቲጉ መፂና። እቲ ኢሜይል ist eingegangen፣ በፂሓትና ኣላ እዚኣ ኢሜይል እንድሕር በፂሑካ፣ ወላ ሓደ ናቶም ጉዳዩ እንድሕር ክሳብ ሕጂ ይወስዱ ኣለዉ፣ እቲ ትኬት ከዓኒ ክሳብ ሕጂ ተጠቒምካሉ ናቶም ጉዳዩ፣ እቲ ካብቲኣ ክንዲንግ ዝገበርካላ ግዜ ካብኣ ኣትሒዞም ክመልሱልካ ኣለዎም። ኣብዚ ሕጂ እንታይ ክብለኩም ይደሊ፣ ከምኡ ፀገም ዘለኩም ንገሩኒ መሊስኩም እሞኒ ወይ ሕቶ ዘለኩም ኣብቲ ኮመንት ዩቲዩብ ጥራይ ኢኹም ትሓድጉለይ፣ ብውሽጢ ከይትፅሕፉለይ በጃኹም። ኣብዚኣ ከማን በርከ፣ ብዙሓት ሓሪቆም ነይሮም ቅድሚ ሕጂ ግን፣ እዚኣ መሊሰ ክብለኩም ይደሊ። And also ኣብቲኣ፣ ክትጥውቃ ሕሸካ ባኒ፣ ክትጥውቃ ሕሸካ። ካልእ ከዓ ንባ ኣብዚ ናይ ዶችላንድ ቲኬት ክትጥንቀቁ ዘለኩም፣ እንታይ ኣስተብሂለ፣ ሓንሳ ሓንሳ እቲ ቲኬት ይኸይድ እዩ። እቲ von mir hab Monat nicht genommen. ኣክሱ ኣይወሰዱልካን ጭራሽ። ያ ፀገም ኣለዎም፣ ቴክኒካል ፕሮብሌም ኣለዎም። ስለዚ ሕጂ ናይ ገሊኡ ሰብ ይወስዱ፣ ናይ ገሊኡ ሰብ ይርስዑ። I don't know፣ ብዙሕ ፀገም ኣለዎም። ናይ ገሊኡ ሰብ ከማን እቲ ቲኬት፣ ዳውንሎድ ክትገብሮ ቁሩብ የሸግረካ። ግን ሓንቲ ከማኽረኩም ዝደሊ ቅድሚ፣ ናብ ኣውቶቡስ ምስቃልኩም ብጣዕሚ ኣግሬሲቭ እዮም ኮይኖም ዘለዉ። I don't know እዚኦም ናይ ኣውቶቡስ፣ ገለ also wirklich፣ እቲኣ ቲኬት ብሕልፊ ኣብ ገሊኦም ይሽፍትሹኻ እዮም። ቅድሚ ምስቃልካ ክትቅርቦ ክትፍትን ኣለካ። ኣብ ከምኡ ፀገም እንድሕር ኣለኩም ከማን በዚ ሞባይል ገይረ ከምዚ፣ ክስታይ ገይረ ከርእየኩም ይኽእል እየ። ከመይ ጌርካ፣ also eigentlich ist einfach ራይዘ ትጥውቕ፣ ሽዑ ራይዘ ትብል ኣላ ኣብቲ ኣብ ማእኸል ታሕቲ፣ ድሕሪኡ ኣብ ላዕሊ ከዓኒ ፕላስ ኣላትኩም፣ እሳ ምስ ጠወቕካ፣ ድሕሪኡ ኣቦ ናምባ፣ ኣቦ ናምባ ትፅሕፍ፣ ድሕሪ እቲኣ ኣቦ ናምባ ከዓኒ፣ ሽም ኣቦኻ ትፅሕፍ። በርከ ሓንሳ ሓንሳ ቅድሚ ሕጂ ቀሊል እዩ ነይሩ፣ ባዕሉ እዩ እቲ ቲኬት ኣብኡ ዝፀንሓካ ነይሩ። ሕጂ ግን I don't know፣ መሊስካ ዳውንሎድ ገለ ክትገብሮ ኣለካ። እንድዒ ኣነ ንባዕለይ ገሪምኒ፣ ኮሚታት ፀገም ከይህልወኩም ኢለ እየ፣ ፈትሽዎ ኢኹም ግን ቅድሚ ምስቃልኩም ናብ ኣውቶቡስ ወይ በርከ እንድሕር፣ ቅድሚኡ ዘይፈተሽካዮ እሳቶም ምስ መፁ፣ ፀገም ኣለካ፣ ናትካ ሽግር እዩ፣ ክትከፍል ኣለካ። ኣለኒ ክትብል ኣይትኽእልን ኢኻ። በርከ ክትቅርቦ ነይርካ፣ ኣብ ኢድካ ክኸውን ኣለዎ። ወይ፣ ኢንተርኔት የብለይን፣ ሞባይል ናተይ ጠፊኣ ክትብል ከማን ከቢድ እዩ። ወይ ድማ ኣውስትሩክን ከዓ ክትገብሮ፣ ይሕሸካ። ማለት ብሕልፊ እቲ ናትካ ሞባይል ኢንተርኔት ወይ ገለ እንድሕር ዘይብልካ ወይ ድማ እንድሕር፣ እንታይ ዝበሃል፣ ባትሪ ዘይብልካ ኣሸጋሪ እዩ። ብሕልፊ ነዊሕ መገዲ እንድሕር ትኸይድ ኮንካ ኣብ ከምኡ ተጠንቅቁ። በርከ ቀልጢፎም፣ I don't know፣ ክስታዮም ኣግሬሲቭ፣ also ብጣዕሚ ሴንሲቲቭ እዮም። ኣብ ከምዚ እዚ 49 ኦሮ ቲኬት ካብ ትመፅእ፣ ቀደም ቁሩብ ሸለል ይብሉኻ ነይሮም እቲ ቲኬት እንድሕር ዘይብልካ ገለ፣ ሕጂ ግን ከም ገለ እዩ ዘሎ። ኣስተብሂለ ማለት እዩ። ኣነ ካብ ብዙሓት ሰባት ሰሚዐ። So፣ deswegen እዚአን ነይረን። ቀንዲ ግን እዚ ናይ ሹልድን፣ እቲ ናይ ሹፋዶ ናይ ገለ ቅድሚ ሕጂ ከማን እዚኣ ኣገዳሲት ቪድዮ ምፅእ ኣለኹ። እንድሕር ዕዳ ኣለካስኒ ፀገም የምፃልካ ድዩ ኣብ ናይ መንነት፣ ወላ ናይ ጀርመን ክትወስድ? And also፣ ich kann nicht so ትግርኛ ነዊሕ፣ እዚ ትግርኛ ትፅሕፎ ዘለኻ ከንብቦ ይክእልኒ። ያ፣ ዕዳ እንድሕር ኣለካ፣ ወይ ካብ ዓዲ ሰብ ክተምፅእ እንድሕር ደሊኻ፣ ስድራ ቤትካ ጥርናፈ ክትገብር እንድሕር ደሊኻ፣ ፀገም የምፃልካ ድዩ ዕዳ እንድሕር ኣለካ? ኣብኣ ከማን እቲኣ ቪድዮ ከማን እንተትፍትሽዋ ፅቡቅ ነይሩ። በቃ ሕጂ ይኣኽለና፣ ሃንደበት እያ ኣትየ ከማን ሎሚ ቅነ መሊስና ክንኣቱ ኢና ምስ ፍስሃየ። I hope ኣብኡ ክረኽበኩም። እዚ ሓውና ካብ ስዊስ፣ ምስኡ ክኣቱ እየ ማለት እዩ። I hope ኩላትኩም ኣብኡ ክትመፁ፣ ገሊኹም ትፈልጡ ኢኹም። Thank you። ሰሰናየቱም ነልኩም። እስኻ ኣብዚ ታሕቲ ትፅሕፈለይ ዘለኻ ፈፂሙ ኣይፈልጦን እየ እዚ ትፅሕፈለይ ዘለኻ። ክስታይ ግበር ኢኻ። ኣብቲ ዩቲዩብ ኢኹም ትሓድጎ። ከምቲ ኩሉ ግዜ ዝብለካ ትግርኛ ከምዚ ከንብብ ንዓይ ከቢድ እዩ። Und auch allgemein ከማን ኣብዚ ካልእ ኣርእስቲ እንዳምፃኹ ናትኩም ሕቶ ክምልስ ከቢድ እዩ። እቲ ዩቲዩብ ረኣይዎ፣ እቲ ዝተቐረበ ከዓ ረኣይዎ ካብ ኩሉ። ኦኬ፣ ንናኦሚ ፎሎ በልዋ። ኦኬ፣ ሕጂ ሓንሳብ ክፅብየ ክሳብ ፎሎ ትብልዋ። ምዃኑ ብዙሓት ኣይኮናን ዘለና። መሲ ድዩ oder was oder እንድዒ keine Ahnung። እወ መሲ እዩ ሓቂ ሓይሽ ከዓኒ። ኣቐዲመ ክኣቱ ደልየ ግን ኣይጥዕመካን እዩ፣ I don't know። ፎሎ በልዋ እሞ ክወፅእ ኣነ መታን ምስ ወፅ፣ ናኦሚ ፀሓፊ እሞኒ መታን ፎሎ ክትብሉኺ ፀሓፊ መታን ከለልዩኺ ሓፍተይ። ፎሎ በልዋ ነዚኣ ሓፍትና። ነዚ ሓውና ከዓ እባ ፎሎ በልዎ። እዚ መን ሽሙ? እዚ ናይ ሲንግል ፕሮግራም ዝበልክዎ። ወይ ሼር ከዓ በሉሉ እባ። በጃኹም፣ ረኣይዋ ኢኹም ናይቲ ሲንግል ፕሮግራም ኣይትሕፍሩኒ። ሎሚ ዓመት ክነመርዕዎ ደሊና ኣለና። ሓዲኡ ግበሩ። ሓግዙና። ኦኬ? Thank you። ኩሉ ረኣይዎ። ብሩኽ ምሸት፣ ሰሰናይ ትምንየልኩም። And yeah፣ ቀዳመ ሰንበት ወይ ዓርቢ፣ I don't know፣ መዓስ ኢና ክንኣቱ። ኣብዚ ቀረባ ግዜ ክንኣቱ ኢና ምስ ፍስሃ። I hope ክረኽበኩም እየ ኣብኡ ኩላትኩም። And yeah፣ እቲ ቪድዮ ረኣይዎ፣ ሼር በልዎ፣ በጃኹም ክበፅሕ። ካብ ኩሉ ከዓ መወዳእታ እባ ከዓ ክብለኩም፣ እዚኣ ናይ ስራሕ ከዓ ንባ Aufhebungsvertrag ክሳብ ሎሚ ትፀገም እንታይ እዩ? ክስታይ ክሳብ ሎሚ Aufhebungsvertrag ዘይፈልጥዎ ኣለዉ። ዘይትፈልጦ ወረቐት ኣይትፈርም። Aufhebungsvertrag ማለት እስኻ ብድሌትካ ትወፅእ ኣለኻ ማለት እዩ። Bitte፣ እዚኣ ከዓ ኣብ ዝኾነ ቪድዮ ክብለኩም ኣለኒ። እቲኦም ስራሕ ከውፅኻ እንድሕር ደልዮም Kündigung ክህቡኻ ኣለዎም። Aufhebungsvertrag እንድሕር ጌርካ ከዓኒ ማለት ስኒ ኣሎ፣ ንኣብነት Ausbildung እንድሕር ትጅምር ኮይንካ ብድሌትካ እንድሕር ኮይኑ ከምኡ ክትገብር ትኽእል ኢኻ። ብናቶም ድሌት ጥራይ እንድሕር ኮይኑ ግን Aufhebungsvertrag ኣይትፈርም በጃኻ። ክንደይ ሰባት ከዓ ብከምዚኢታት ኣብ ዕዳ፣ ኣብ ዘይዕዳኦም ይኣትዉ። እንድሕር ፈሪምካዮ ከዓ በቃ ኣኺልካ እዩ። ክትምለስ ከቢድ እዩ። እንድዒ ብውዕዩ ከዓ ምናልባት ግን ከቢድ እዩ፣ ከቢድ እዩ። ንጠበቃ ቅድሚ ሕጂ ሓቲተ ነይረ። ከቢድ እዩ። ፈሪምካ ማለት ኦኬ ብድሌተይ ይወፅእ ኣለኹ ማለት እዩ። ስለዚ እዚኦም ብዙሓት ስራሕ ዝህቡኻ ከምኡ እዮም ዝገብሩ። ፕሊዝ እዚኣ Aufhebungsvertrag በጃኹም፣ እሳ ክንደይ ቪድዮ ሰሪሐ ኣለኹ ናይ ከምኡ ጥራይ ኣብ ፕሌይሊስት ኣሎ፣ መሰልካ ኣብ ስራሕ ዝብል፣ you know። ሰላም ኣሌክስ ሓወይ፣ ኣለሌካ። ዋው፣ ከመይ ደሓን ዶ? ወዲ ሃምቡርግ ፈሊጠካ ሕጂ። ሕጂ ፕሊዝ፣ ክስታይ ግበሩ ኢኹም። እዚ ከምዚኢታት ከዓ ወይ ንገሩ ባዕልኹም ብቃልኩም ነቲኦም ሰባት ንገርዎም። ብዙሓት ሰባት ክሳብ ሕጂ ኣብዚ ቀረባ ግዜ ናይ ክንደይ ሰባት ሰሚዐ፣ ፈርሙ ኢሎሞም፣ ፈሪሞም፣ በቃ ሽዑ ካብ መንግስቲ ይረኽቡ፣ ካብ ገለ ይረኽቡ፣ 3 ወርሒ ነብስኻ ከኣል ይበሃሉ፣ ኣብ ዘይዕድኦም ይኣትዉ፣ ገዛ ክራይ ኣሎ፣ ገለ ኣሎ። እዚ ኩሉ ቁሩብ ክስታይ፣ ቁሩብ ገንዘብ ዘቐመጥዎ በቃ ነቲአን 3 ወርሒ ክጥቀሙሎም ኣለዉ። ወይ ድማ ኣብ ዘይሓሰብዎ ከይፈተዉ ዝኾነ ስራሕ ክጅምሩ ኣለዎም። ኣብ ክንዲ ቀስ ኢሎም፣ ዝሓሸ ስራሕ ዝደልዩ ብግዴታ ኣብ ዝኾነ ስራሕ ክኣትዉ ኣለዎም። ብርከ መንግስቲ ትኸልኦም እያ ኩሉ። በጃኹም እዚኣ Aufhebungsvertrag ከይትፍርሙ። እንዲ ኣብ ዝኾነ ቪድዮ ድየ ከምዚኣ ናይ መወዳእታ ክነግረኩም ዘለኒ። ኣነ ይስንብድ እየ። በቃ ብዙሓት ሰባት ክሳብ ሕጂ ይፍርምዋ ኣለዉ። እዚ ከዓ ሓደ ዓቢ ኣርእስቲ ካብቲ ናብ ዕዳ ዘእትዎም ነዚኦም ኣሕዋትና እዩ። ብርከ 3 ወርሒ ብዘይ ገንዘብ ማለት፣ ያ፣ ባዕልኹም ካልኩሌት ክትገብርዎ ትኽእሉ ኢኹም። በቲ ከዓ ፋሚሊ ኣለዉ ዝፅበዩ፣ በቲ ከዓ ክንደይ ቅድሚኡ ዕዳ ከዓ ነይርካ ክኸውን ቀሊል ኣይኮነን። ብጣዕሚ ከቢድ እዩ። ኖርማል ስራሕ እንድሕር ኣለካ። ስለዚ ፕሊዝ የሕዋተይ፣ እቲ ቪድዮ እንድሕር ሼር እንተትገብሮ ንኹላትና ምስ ሓሸና ነይሩ፣ you know? Was ist das genau? ያ ኩሉ ኣብቲ ቪድዮ ኣሎ። ቪድዮ was ist das genau ትብል ዘለኻ ሉሉ፣ ሓወይ ወይ ሓፍተይ፣ መሰልካ ናይ ስራሕ። ብርከ ኣብዚ፣ እቲ ቪድዮ ናተይ ከዓ እዚኣ ሕጂ ካልእ ኣርእስቲ እንድያ ነይራ፣ ግን ኣብዚ ቁሩብ ስለዚኣ ሎሚ ቁነ ናይ Aufhebungsvertrag ከዓ ብዙሕ ዝሰማዕኹ፣ ኣነ ደኣ ፈሪመ እንድየ ከምዚ እንድዮም ገይሮምኒ ስለ ትብሉ፣ ግን ርጉማት ከዓ ትብልዎም። ናይ ርጉማት ክትብሎም ኣይትኽእልን ኢኻ። ኦኬ፣ ርጉማት እዮም እንዳፈለጡ ከም ዘይትፈልጥ ከምኡ ክገብሩ ይፈልጡ እዮም ከም ዘይርዳእካ ብኸምኡ እዮም። ግን ስለምንታይ እዩ ኣብቲ ሕብረተሰብና ክሳብ ሕጂ ዘይበፅሕ? ሕጂ ኣነ ፈሊጠ ኣብዚ ቀረባ ግዜ፣ ከምዚ ከምዚ ትፈልጦ ዶ ኢለ ንኻልኦት ዓሌት ይሓቶም። ይገርመኩም፣ ካልኦት ዓሌት ይፈልጥዎ እዮም። ስለምንታይ? ድሮ ስለ ዝዛረቡ። ናይ ብሓቂ እዚኦም ሶማል ድዩ ገለ ይፈልጥዎ እዮም። ሳክት ቅድሚ ሕጂ ሓቲተዮ፣ ከምዚ ጸገማ ዶ ኣለኩም ኣብ ናትኩም ሕብረተሰብ? ከምዚ ኣሕዋትና ብዙሕ ይኾኑ። ናትካ ክትፈልጥ ዶ ደቂ ዓድኻ ዋ፣ nein, die sind blöd። ስለምንታይ ይፍርምዎ? እዚ ከምዚ እንድሕር ፈሪምካ ከምዚ ከምዚ ኢኻ ትኸውን ይብሉኻ። ስለምንታይ? ስለ ዝዛረቡ ነንሕድሕዶም፣ ስለ እቲ ኢንፎርሜሽን ዘተሓላልፍዎ። ኣባና ግን እንድዒ ገሪሙኒ ኣሎ። ክሳብ ሕጂ ከምዚ ሓደ ሰብ፣ ከምኡ ክኸውን ኣይግብኦን እዩ። ግን እንታይ እዩ ዘርእየካ? ኣብ እቲ ኢንፎርሜሽን ኣይነተሓላልፎን ኢና። ናይ ግድን ቪድዮ ረኣዩ ኣይብለኩም እየ ዘለኹ፣ ግን ባዕልኹም ከማን ነቲ ሰብ ክትነግርዎ ኣለኩም፣ you know። ኤኒወይ፣ ወይ ብትሕትና ድዩ ወይ እንታይ ዝበሃል፣ ብቐል ዓለም ከዓኒ ከምዚ ምሻለኩም ግበሩ ስለ ዝበለካስ ትፍርም፣ ግን ዘይትፈልጦ ከዓ ኣይትፈርም። ብጠቕላላ ኣብዚ ሓደገኛ እዩ። ኦኬ፣ ኤኒወይ፣ እቲ ቴማ ዓፂናዮ እንዲና። እንታይ ነይሩ እቲ ቴማ? ናይ ዕዳ እዩ ነይሩ። ሓደ ዓብ ኣርእስቲ ከዓኒ ኣሕዋትና ኣብ ዕዳ ኣብ ዘይዕድኦም ዝኣትዉ እዚኣ ኣውፍሄቡንግስፈርትራግ እያ። ኣውፍሄቡንግስፈርትራግ ማለት ከዓኒ ኣነ ንስኻን እስኻ እዚ ስራሕ ከም ዘይትደልዮ ባዕልኻ ትነግረና ኣለኻ። ስለዚ እዚኣ ኮንትራት ስኒ ጠጠው ክነብላ ኢና እዮም ዝብሉ። ስለዚ እንታይ ማለት እዩ? እቲ መንግስቲ ከዓ ንበል ባዕልኻ ነብስኻ ከኣል፣ እስኻ ኢኻ ስራሕ ሓዲግካዮ ይብልዎም። ኣብ ዘይዕድኦም ከዓ ክንደይ ሰባት ይኣትዉ። ቀደም ቅድሚ ዓሚ እየ ሰሪሐ እዚኣ ቪድዮ፣ እዚ ቪድዮታት ቅድሚ ዓሚ እየ ሰሪሐዮ። ክሳብ ሕጂ ግን ሰብ ኣይረኣዮን። እቲኦም ዝረኣይዎ ፅቡቅ ረኪቦሞ፣ ግን ውሑዳት እዮም። ሼር ከዓ ኣይበልዎን። ስለዚ ክሳብ ሕጂ እቲ ሰብና ኣብ ዘይጠንቁ ይኣቱ፣ ናይ 3 ወርሒ ይኸፍል። ስለዚ ሓንቲ ቪድዮ ኣብ ክንዲ 15 ደቂቕ ትርኢ፣ ናይ 3 ወርሒ ትኸፍል ኣለኻ ማለት እዩ። ዝተዛወረ መገዲ ብጥርሑ ትረኽቦ ኢንፎርሜሽን ከሎ፣ ናይ 3 ወርሒ፣ ያ፣ ዕዳ ተኣትዋ ኣለኻ፣ ብዘይ ምፍላጥ ማለት እዩ። ስለዚ፣ ናትኩም ክስታይ እዩ፣ ናትኩም ንስኻትኩም ሼር ክትብልዎ ኣለኩም። ኣነ ይፍትን እንዲ ኣብ ኢሞ ድዩ ኣብ ፌስቡክ ኣብ ኩሉ ሼር ክብሎ፣ ግን እኹል ኣይኮነን። በብሸነኽና እንተንገብሮ፣ በርከቲ ናተይ ፌስቡክ ውሱናት ሰባት ጥራይ እዮም ዘለዉ፣ ኢሞ ናተይ ከምኡ። ስለዚ፣ ናትኩም፣ እስኻ ከምኡ ሼር ኢልካዮ ማለት ንዓይ ሓጊዝካ ማለት ኣይኮን፣ ንሓውኻ ሓጊዝካ ማለት እዩ። ንብዙሓት ሓጊዝካ ማለት እዩ። ካብ ብዙሕ ኣድሒንካዮም ማለት እዩ። ናተይ ቪድዮ ጥራይ ዘይኮነስ ናይ ዝኾነ ጥዑይ ኢንፎርሜሽን ኣገዳሲ ዝኾነ፣ ያ፣ በቃ ሕጂ ድሮ ጎዲልኩም ሼር ምባል ትርእይዎ ኣለኹም። ቻው፣ ባይ፣ ኣኽለና።